ሰላም ተኸታተልቲ ቻናል ሎሚ ከዓ መቐፀልታ ናይ ዝሓለፈ ታሪክ ህይወት ፔፕ ጋርዲዮላ ሒዘልኩም መፅእ ኣለኹ። ላይክ ሸር ብምግባር ቪድዮ ንጀምር። ፔፕ ጋርዲዮላ ኣሰልጣኒ ማንቸስተር ሲቲ ኮይኑ ተመዚዙ ዓመተ ስፖርት 2016-2017 ብዕለት 1 ለካቲት 2016 ማንቸስተር ሲቲ ንጋርዲዮላ ናይ 3 ዓመት ዋዕላ ፈሪማቶ። ጋርዲዮላ ኣብዚ ክራማት ሓያሎ ኣገደስቲ ተፃወታ ኣምፅኡ። ንሳቶም ድማ ኣከፋፋሊ ኢልካይ ግንደዋን ካብ ቦሩስያ ዶርትሙንድ፣ ኖሊቶ ካብ ሴልታ ቪጎ፣ ናይ ክፍኣት ከዓ ሌሮይ ሳነ ካብ ሻልከ 04 ተኸላኻላይ ጆንስተን ካብ ኤቨርተን ይርከብዎም። ብዘይካ ዝነዊሕ እዋን ኣብ ሲቲ ዝፀንሐ ቀዳማይ ሓላዊ ውዳት ጆሃርት ብክላውዲዮ ብራቮ ካብ ክለቡ ነበር ባርሰሎና ተኪእዎ። ብዕለት 13 ነሓሰ 2016 ጋርዲዮላ ኣብ ቀዳማይ ፀወታ ፕሪምየር ሊግ ዓወታ ኣመዝጊቡ። ሲቲ ንሳንደርላንድ 2-1 ሰዒራታ። ብ11 መስከረም ጋርዲዮላ ኣብ ኦልድ ትራፎርድ ሲቲ 2-1 ኣብ ሰዓረት ፀወታ ከም ኣሰልጣኒ ፈለማ እዋን ኣብ ቤርኑ ማንቸስተር ተዓዊቱ። እዚ እውን ኣንጻር መወዳድርቱ ኣሰልጣኒ ጆሴ ሞሪኖ ንሻድሻይ ግዜ እዩ ነይሩ። ሲቲ ናብ ሃገራዊ ዕረፍቲ ተኣቱ ከላ መራሒት ኮይና ድሕሪ ምጽናሕ ግን ቅዲ ፀወታ ወሪዱ። ሲቲ ብ15 ጥሪ 2017 ብኤቨርተን 4-0 ተሰዒራ። እዚ ድማ ንጋርዲዮላ ኣብ ውሽጢ ሃገር ኣብ ዝተኻየደ ውድድር ዝገፍሕ ሰረት እዩ ነይሩ። ኣብ ኤውሮጳ ሲቲ ኣብ ዙር 16 ቻምፒዮን ሊግ ብሞናኮ ካብ ሜዳ ወፃኢ ብዝተመዝገባ ሸተዋት ተኣልያ ብድምር 6-6 ተፈላለያ። ካልኣይ እግሪ ናይ ፀወታ ጋርዲዮላ ከም ኣሰልጣኒ ኣብ ውድድራት ኤውሮጳ መበል 100 ፀወታ ኣካይዱ። ካብ ኣሰልጣንቲ ዝበለፀ ክብረ ወሰን ብምሓዝ 61 ዓወታት 23 ማዕረ ውፅኢት ኣመዝጊቡ። ካብ ጥቅሚ ሕጂ ክብረ ወሰን ዝነበረ ብሓደ ማዕረ ይበልፅ ኣሰልጣኒ ባርሰሎና ነበር ሉዊስ ቫን ጋል። ኣብ ፍርቂ ፍጻሜ ኤፍኤ ካብ ብኣርሰናል ድሕሪ ዝተሰዓረሉ ጋርዲዮላ ኣብ ምስልጣን ግዜኡ ንፈለማ እዋን ብዘይ ዋንጫ ዛዚሙ። ዓመተ ስፖርት 2017-2018 ጋርዲዮላ ንማንቸስተር ሲቲ ንዋንጫ ፕሪምየር ሊግ ክትፈታተን ኣብ ሞስኮ ዝውውር ክረማት ንምምሕያሽ ዘድልያ ናይ ምክልኻል ዓውድታት ኣለሉ እዩ። ብፍላይ ኣብ ሓላዊ ውላድን ተኸላኸልትን ኤደርሰን ሓድሽ ቀዳማይ ምርጫ ሓላዊ ውላድ ኣምፅኡ። ናይ ክንፊ ተኸላኸልቲ ቤንጃሚን መንድን ካይል ወከርን እውን ኣፈሪሞም። ንኩሎም ቅድሚ ሕጂ ኣብታ ክለብ ዝነበሩ ላዕለዎት ሙሉኣት ተኸላኸልቲ ኣሌክሳንደር ኮላሮቭ፣ ጋል ክሊች፣ ባካሮሳኒን ፓብሎ ዛባላታን ገዲፎም። ብተወሳኺ በርናርዶ ሲልቫን ዳንኤልን እውን ካብ ሞናኮን ሪያል ማድሪድን ተዓዲጎም። ብዕለት 25 ለካቲት 2018 ሲቲ ኣብ ፍጻመ ንኣርሰናል 3-0 ድሕሪ ምዕዋት ዋንጫ ኤፍኤል ካራባኦ ካፕ 2017-2018 ተዓዊታ። እዚ ድማ ጋርዲዮላ ምስታ ክለብ ናይ መጀመርታ ዋንጫ ዓቲሩ። ብ15 ሚያዝያ ማንቸስተር ዩናይትድ ኣብ ሜዳ ኣብ ዌስት ብሮምዊች ኣልቢዮን 1-0 ድሕሪ ምስዓራ ሲቲ ቻምፒዮን ፕሪምየር ሊግ 2017-2018 ምዃኑ ተረጋጊጹ። ጋርዲዮላ ንዓመተ ስፖርት ክብረ ወሰን ዝሰበረ 100 ነጥቢ ብምምዝጋብ ድሕሪ ምዛሙ ክሳብ 2021 ምስ ሲቲ ሓድሽ ውዕል ፈሪሙ። ዓመተ ስፖርት 2018 ክሳብ 2020 ኣብ ውሽጢ ሃገር 30 ዓወትን ተስፋ ምቑራጽ ቻምፒዮን ሊግን። ጋርዲዮላ ኣብ ሳልሳይ ዓመተ ስፖርት ኣሰልጣኒ ኮይኑ ኣብ ዝቕፅለሉ እዋን ማንቸስተር ሲቲ ንሪያል ማሕረዝ ካብ ሌስተር ሲቲ ብ60 ሚልዮን ፓውንድ ኣፈሪማቶ። ብዕለት 5 ነሓሰ 2018 ሲቲ ኣብ ልዕሊ ወናኒት ኤፍኤ ካፕ ቸልሲ 2018 ኤፍኤ ኮሚዩኒቲ ሺልድ 2-0 ብምዕዋት ዓመተ ስፖርት ጀሚራቶ። ብዕለት 24 ለካቲት 2019 ጋንታ ጋርዲዮላ ኣብ ዌምብሊ ኣብ ዝተኻየደ ፍጻመ ዋንጫ ኤፍኤል ካራባኦ ካፕ ቸልሲ ተፃዊታ። እቲ ፀወታ ድሕሪ ተወሳኺ ግዜ 0-0 ተዛዚሙ። ማን ሲቲ ድማ ብፍጹም ቅልዕ 4-3 ተዓዊታ ንኻልኣይ ዓመት ተኸታታሊ ዋንጫ ዓቂባ። 9 ሚያዝያ ሲቲ ኣብ ቀዳማይ እግሪ ርብዒ ፍጻመ ቻምፒዮን ሊግ ኣብ ሓድሽ ስታድየም ቶተንሃም ምስ ቶተንሃም ሆትስፐር ተረኺባ። እቲ ፀወታ 1-0 ሲቲ ተሰዒራ። ካልኣይ እግሪ ብ17 ሚያዝያ ኣብ ስታድየም ኢትሓድ ተኻይዱ። ጋንታ ጋርዲዮላ ንቶተንሃም 4-3 ክሳራ ከላ ሲቲ ኣብ መወዳእታ ደቂቓ 5 ሸቶ ኣመዝጊባ ነይራ። እታ ሸቶ ግን ብኣካታ ኣብ መንገዲ ኣይተፈቕደትን። ድምር ውፅኢት 4-4 ብምዃኑ ቶተንሃም ካብ ሜዳ ወፃኢ ብዘመዝገበታ ሸቶ ናብ ፍርቂ ፍጻመ ሓሊፋ። ብ12 ጉንበት ጋርዲዮላ ንኻልኣይ ግዜ ተኸታታሊ ዋንጫ ፕሪምየር ሊግ ኣውሒሱ። ጋንቱ ኣብ ናይ መወዳእታ ፀወታ ናይዚ ዓመተ ስፖርት ኣብ ልዕሊ ብራይተን 4-1 ድሕሪ ምዕዋታ ካብ ሊቨርፑል ብ1 ነጥቢ ልዒላ ብ98 ነጥቢ ዛዚማ። ብ18 ጉንበት ሲቲ ኣብ ፍጻመ ዋንጫ ኤፍኤ ካፕ ንዋትፎርድ 6-0 ብምስዓር ኣብ ዓዲ እንግሊዝ ንፈለማ እዋን ኣብ ውሽጢ ሃገር 30 ዓወት ዝዓተረት ጋንታ ደቂ ተባዕትዮ ኮይና። ጋርዲዮላ ኣብ ናይ ክራማት ሞስኮ ዝውውር 2019 ክልተ ዓበይቲ ምግዛእ ተኸላኻላይ ጆኦ ካንሴሎ ካብ ጁቬንቱስ ብ27.4 ሚልዮን ፓውንድ ተወሳኺ ዳንኤሎን ኣከፋፋሊ ሮድሪ ካብ ኣትሌቲኮ ማድሪድ ብ62.8 ሚልዮን ፓውንድ ብምኽፋል ክብረ ወሰን ክለብ ብዝሰብር ገንዘብ ኣፈሪሞ። እዚ ምፍራማት እዚ ማለት ዋጋ ጋንታ ሲቲ ልዕሊ 1 ቢልዮን ዩሮ ኮይኑ ነዚ ዋጋ ዘለዎ ጋንታ ዘዋህለለት ናይ መጀመርያ ክለብ ኩዕሶ እግሪ ዓለም ኮይና። ብዕለት 4 ነሓሰ 2019 ሲቲ ኣብ ኮሚዩኒቲ ሺልድ ኣንጻር ሊቨርፑል ብፍጹም ቅልዕ ዓወት ብምምዝጋብ ንዓመት ጀሚራታ ንኻልኣይ ተኸታታሊ ዓመት ዋንጫ ክትዓትር ክኢላ። ኣብቲ ፀወታ ጋርዲዮላ ካብ ዳኛ ቢጫ ካርድ ዝረኸበ ናይ መጀመርታ ኣሰልጣኒ ፕሪምየር ሊግ እውን ኮይኑ። ብሓደ መጋቢት ማንቸስተር ሲቲ ኣብ ፍጻመ ዋንጫ ኤፍኤል ካራባኦ ካፕ 2020 ንኣስቶን ቪላ 2-0 ብምስዓር ንሳልሳይ ተኸታታሊ ዓመተ ስፖርት ኣብ ውድድር ተዓዊታ። ሲቲ ብሰንኪ ለበዳ ኮቪድ-19 ኣብ ፅዲ ዕረፍቲ ድሕሪ ምጽናሕ ኣብ ፕሪምየር ሊግ 2019-2020 ካልኣይ ደረጃ ሒዛ። ኣብ ዙር 16 ቻምፒዮን ሊግ 2019-2020 ንሪያል ማድሪድ ድሕሪ ምስዓራ ጋንታ ጋርዲዮላ ኣብ 15 ነሓሰ 2020 ኣብ ልዕሊ ፍጻመ ንጽል ፀወታ ምስ ሊዮን ተረኺባ። ሲቲ ኣብቲ ፀወታ 3-1 ተሰዒራ። ኣብ ልዕሊ ፍጻመ ድማ ንሳልሳይ ዓመተ ስፖርት ብተኸታታሊ ተገሊፋ። ዓመተ ስፖርት 2020 ክሳብ ዝሕጂ እዋን ፕሪምየር ሊግ 3 ግዜ ዓወት ቻምፒዮን ሊግን ኮንቲነንታል ትረብል። ኣብ ዓመተ ስፖርት 2020-2021 ምክልኻል ሲቲ ምስ ዝሓለፈ ወፍሪ ክነፃፀር እንከሎ ኣዝዩ ተመሓይሹ። ኣብ 12 ፀወታታት 5 ሸቶ ጥራይ ተመዝጊብዎ። ብዕለት 19 ሕዳር 2020 ጋርዲዮላ ክሳብ ሓጋይ 2023 ምስ ማንቸስተር ሲቲ ሓድሽ ናይ 2 ዓመት ውዕል ፈሪሙ። ሲቲ ኣብ ሜዳ ንሼፊልድ ዩናይትድ ብ31 ጥሪ 2020 1-0 ድሕሪ ምዕዋታ ከም ኣሰልጣኒ መበል 500 ፀወቱ ተዓዊቱ። ሲቲ ኣብ ወርሒ ጥሪ 9 ፀወታታት ብምዕዋት ሊግ ኩዕሶ እግሪ ኣብ 1888 ካብ ዝጅምር እንዳሓር ኣብ ውሽጢ ሓደ ወርሒ ዝበዝሐ ዓወታት ዘመዝገበት ጋንታ ኮይና
ኮይና ካብ ላዕለዎት 4 ደረጃታት ኩዕሶ እግሪ እንግሊዝ ኮይና ድሕሪ እቲ ብ10 ለካቲ ኣብ ኤፍኤ ካፕ ኣብ ልዕሊ ስዋን ሲቲ 3-1 ዝተዓወተት ጋንታ ጋርዲዮላ ኣብ ታሪክ ላዕለዎት ደረጃታት ኩዕሶ እግሪ እንግሊዝ ዝነውሕ ዓወት ብምምዝጋብ ክብረ ወሰን ሰቢራ ሲቲ ኣብ ኩሉ ውድድራት 15 ተኸታታሊ ዓወታት ብምምዝጋብ ጋርዲዮላ ድሕሪ እቲ ማንቸስተር ዩናይትድ ኣብ ሜዳ ብሌስተር ሲቲ ዝተጻረረሉ ግጥም ብ11 ጉንበት ንሳልሳይ ግዜ ዋንጫ ፕሪምየር ሊግ ብምዕታር ድሕሪ 2 ሰሙን ኣብ ፍጻመ ዋንጫ ኤኤፍኤል ካራባኦ ካፕ 2021 ንቶተንሃም ሆትስፐር 1-0 ብምስዓር ንራብዓይ ግዜ ተኸታታሊ ግዜ ነታ ዋንጫ ክትዓትር ክኢላ ብ29 ጉንበት ማንቸስተር ሲቲ ኣብ ታሪክ ንፈለማ እዋን ኣብ ፍጻመ ቻምፒዮን ሊግ ተጻዊታ ብቸልሲ 1-0 ተሳዒራ ድሕሪ እቲ ግጥም ጋርዲዮላ ኣብ ዘሰለፈ ጋንቱ እንዳተኸለኸለ ዘከፋፍል ብዘይ ምጅማሩ ተነቒፉ ኣሰልጣኒ ቸልሲ ቶማስ ቱከል እውን ኣከፋፋሊ ፈርናንዲኖ ኣብ መጀመርታ መስመር ሲቲ ዘይምርኣይ ከም ዝገርሞ ተኣሚኑ ኣብ መስኮት ዝውውር ክራማት 2021 ማንቸስተር ሲቲ ንኣከፋፋሊ ኣስቶን ቪላ ጃክ ግሪሊሽ ብ100 ሚልዮን ፓውንድ ብምፍራን ክብረ ወሰን ዘውር ዓባይ ብሪጣንያ ሴራ ብ25 መስከረም ኣብ ፕሪምየር ሊግ ካብ ሜዳ ወፃኢ ቸልሲ 1-0 ድሕሪ ምዕዋታ ኣብ ታሪክ ማንቸስተር ሲቲ ዝበዝሐ ዓወታት ዘመዝገበ ኣሰልጣኒ ኮይኑ ንሎስ ማክዳዋል በሊጹ በለ 22 ጉንበት 2022 ማንቸስተር ሲቲ ኣብ ልዕሊ ኣስቶን ቪላ 3-2 ብምዕዋት ንፕሪምየር ሊግ ተዓዊታ እዚ ጋርዲዮላ ኣብታ ክለብ ንራብዓይ ግዜ ዋንጫ ብምዕታር ኣብ ዝርዝር ዝበዝሐ ዋንጫ ፕሪምየር ሊግ ዘመዝገበ ኣሰልጣኒ ተኻልኣይ ደረጃ ሒዙ ኣብ ዓመት ስፖርት 2022-2023 ማንቸስተር ሲቲ ንሳልሳይ ግዜ ተኸታታሊ ዋንጫ ፕሪምየር ሊግ ተዓትር ከላ ኣብ ትሕቲ ጋርዲዮላ ድማ ን5 ግዜ ተዓዊታ ብ3 ሰነ እታ ክለብ ኣብ ትሕቲ ጋርዲዮላ ንኻልኣይ ግዜ ኤፍኤ ካፕ ብምዕዋት ኣብ መዛዘሚ ፀወታ ኣብ ልዕሊ መወዳድርታ ማንቸስተር ዩናይትድ 2-1 ብምዕዋት ካልእ ኣብ ውሽጢ ሃገር ድርብ ዓወታት ኣመዝጊባ ብ10 ሰነ ድማ ነታ ክለብ መሪሕ ንፈለማ ግዜ ቻምፒዮን ሊግ ተዓትራ ኺኢልዋ ኣብ ፍጻመ ኣንጻር ኢንተር ሚላን 1-0 ድሕሪ ምዕዋታ እዚ ድማ ንኮንቲኔንታል ትረብል 60 ዓወት ብምዝጋብ ምስ 1999 60 ዓወት ብምጉንጻፍ ናይ ቤና ጌራቶ ዝነበረት ማንቸስተር ዩናይትድ ተመዓራሪ بعد 16 نحاس 2023 ጋርዲዮላ ንራብዓይ ግዜ ክብረ ወሰን ዘማዕራረ ዋንጫ ሱፐር ካፕ ብምዕታር እታ ማንቸስተራዊት ጋንታ ድሕሪ ሓደ ብሓደ ማዕረም ምፍላይ ንሰብያ ፍጹም ቅላዕ 5-4 ብምስዓራ ንሰለስተ ዝተፈላለያ ክለባት ዋንጫ ዝዓተረ ናይ መጀመርያ ኣሰልጣኒ እውን ኮይኑ ብ22 ታሕሳስ ጋርዲዮላ ንሲቲ ናብ ናይ መጀመርያ ዋንጫ ዓለም ክለባት መሪሕዋ ኣመዛዘሚ ፀወታ ንፍሉይ ሚነስ 4-0 ብምስዓር ኣብ ሓደ ዓመት 5 ዋንጫታት ዝዓተረት ፋልመይቲ እንግሊዛዊት ክለብ ክትከውን መሪሕዋ በዛ ዓወት ጋርዲዮላ ኣብ ታሪክ 4 ዋንጫ ዓለም ክለባት ዝዓተረ ፋልማይ ኣሰልጣኒ ኮይኑ ድሕሪ እቲ ዓወት ጋርዲዮላ ከምዚ ብምባል ተዛሪቡ ነቲ ምዕራፍ ክዓጽወየ ኩሉ ዋንጫታት ተዓዊትና ኣሎ ካልእ ዝዕወተሉ ነገር የለን እቲ ስራሕ ተፈጺሙ እዩ ዓመት ስፖርት 2023-2024 ጋርዲዮላ ኣብ ሓዳሽ ዓመት ስፖርት ንስልሳዊ ዓወት ክደግም ኣብ ግምት ኩሉ ኣፍቃሪ ኩዕሶ እግሪ ዝነበረ እምንታ ኣብ ዝሓለፈ ሰሙን ብሪያል ማድሪድ ካብ ረብዒ ፍጻመ ቻምፒየንስ ሊግ ብፍጹም ቅላዕ ተሳዒሩ ካብ ተወድር ብምግላፉ ቅስሚ ምዕዋስ ስልሳዊ ዓወታት ርእሲ እዩ ኣብ ኤፍኤ ካፕ ግን ቸልሲ 1-0 ብምስዓር ኣብ ፍጻመ ፀወታ ምስ ናይ ከተማ ቀንዲ መቐናቕንታ ዩናይትድ ክትፋጠጥ መደብ ሒዛ ኣላ ኣብቲ መወዳእቱ ንክትግምቶ ኣጸጋሚ ኮይኑ ዘሎ ውድድር ፕሪምየር ሊግ እንግሊዝ ብሓደ ተረፍ ፀወታ ኣብ ሳልሳይ ተርታ ተሰሪዓ ትርከብ ዓመት ስፖርት ጋርዲዮላ ክንደይ ካብዘን ተሪፎኖ ዘለዋ ዋናጭ ሒዙ ይውድእ ይኸውን ግምታትኩም ኣብ ኮመንት ኣስፍሩ ዝኸበርኩም ተኸታተልትና ፔፕ ጋርዲዮላ ካብ ዶላርስን ቫለንቲንን ተወሊዱ ክልተ ዓበይቲ ኣሓትን ንእሽቶ ሓው ፔረ ጋርዲዮላ ዝበሃል ወኪል ኩዕሶ እግሪ ኣለዎ ጋርዲዮላ ምስ በዓልቲ ቤቱ ክሪስቲና ሴራ ወዲ 18 ዓመት ኮለይ ተረኺቡ ብዕለት 29 ጉንበት 2014 ተመርዒዮም ማርያ ማሪስን ቫለንቲናን ዝበሃሉ ሰለስተ ቆልዑ ኣለዎ ፊሎዞፊ ኦፍ ጋርዲዮላ ፍልስፍና ኣሰልጣን ጋርዲዮላ ኣብ ዙርያ ምቁፃር ኩዕሶ እግሪ ልዑል ፀቕጢ ከምኡውን ኣብ ቴክኒካዊ ክእለት ምትኳር ዘማእኸለ እዩ ካብ መጀመርታ ኣብ ባርሰሎናን ካልኦት ጋንታታትን ብቕልጡፍ ምሕላፍን ምንቅስቓስን ዝፍለጣ ኮይና ተፃወቱ ቦታ ብምልዋን ተፃወቲ ኣንጻር ጋንታ ቦታ ንምድርንጋርን ይፈጥሩ ጋርዲዮላ ኣብ ኣካላዊ ብቕዓት ተፃወቱ ዘለዎ ትኹረት ኣብ ጋንታታት እውን ርኡይ ኮይኑ ተፃወቱ ንምሉእ 90 ልዑል ፀዓት ዘለዎ ቅዲ ፀወታ ክዕቅቡ የኽእሉ ኩሎም ኣብ ዓለም ዘለዉ ኣሰልጠንቲ ክሳብ ክንደይ ንፉዓት ምዃኖም ብዘየገድስ ተፃወትካ እንታይ ከም እትደሊ እንተዘይተረድዮም ትርጉም የብሉን ፔፕ ጋርዲዮላ ዝበሎ ፔፕ ጋርዲዮላ ፀወታ ምቁፅጻር ታክቲካዊ ኣቀራርባ ጋርዲዮላ ንፀወታ ዓብሊልካ ብምሓዝን ብምቁፅጻርን ዝተመርኮሰ እዩ ጋንታታት ልዑል ፕረስ ተጠቂሞም ዝተኻለ መጠን ንኩዕሶ ብቕልጡፍ ንምምላስ ንኣንጻር ጋንታ መጥቃዕቲ ንኸያንፁ ይከላኸላ ጋርዲዮላ ናይ ሓሰት ቁጥሪ 9 ዝተገልበጡ ክንፊ ኣጥቃዕትን ምጥቃሙን ኣብ ሙሉእ ዕድሚኡ ርኡይ ሜላ ብምፍጣር ይልለ ኣብ መወዳእታ ሳልሳይ ዝያዳ ፈሳሲ ምንቅስቓስ ፈጠራን ከም ዝህሉ የኽእሎ ሓደ ካብቲ ኣዝዩ ገላፂ ባህርያት ቅዲ ፀወታ ጋርዲዮላ ኣብ ቴክኒካዊ ዓቕሚ ተፃወቲ ምትካር እዩ ቴክኒካዊ ክእለት ሓደ ተፃወተ ልክዕ ከም ኣካላዊ ባህርያቱ ኣገዳሲ ምዃኑ ስለ ዝኣምን ቴክኒካዊ ክእለቱ ተፃወቲ ንምምሕያሽ ከይተሓለለ ሰርሒ እዩ እዚ ኣብ ቴክኒካዊ ክእለቱን ትኩረቱን ኣብ ዝገብሮ ቅልጡፍ ምሕላፍን ምንቅስቓስን ጋንታታት ርኡይ ኮይኑ እዚ ድማ ልዑል ክእለት ዝሓትት እዩ ጋርዲዮላ ዝፃወተሉ ኣገባብ ኩዕሶ እግሪ እውን ፍሉይ እዩ ብሰንኪ ጋንታታቱ ዘርእዮ ደረጃ ጽዑቕነትን ፈሳስነትን እቲ ቁልጡፍ ምሕላፍን ምንቅስቓስን ዘይተገመተ ስምዒት ይፈጥር ልዑል ፕረስ ናይታ ጋንታ ድማ ኩሉ ግዜ ኣብ መሪሕነት ምህላዎም የረጋግፅ እዚ ቅዲ ፀወታን ጋንታታት ጋርዲዮላ ብዙሕ ዓወት ከም ዘምፅእን መብዛሕትኡ ግዜ ጋንታታቱ ንኣንጻር ጋንታ ብከምዚ ዓይነት ቅዲ ፀወታ ዓብሊለን ዕድላት ተፃወቲ ይድርታ ኪኖት ታክቲካዊ ኣቀራርቡን ኣብ ቴክኒካዊ ክእለት ትኩረትን ጋርዲዮላ ከም ኣሰልጣኒ ዝረኸቦ ዓወቱን ንተፃወቲ ናይ ምልዓል ዋን ስቴፕ ንቅድሚት ዓቕሚ እዩ ብዛዕባ እቲ ፀወታ ዓሚቕ ርድኢትን ዘይሕልል ምድላይ ፍጹምነትን ዘለዎ ኮይኑ ነዚ ተመሳሳሊ ደረጃ ተወፋይነትን ኣብ ተፃወቲ የስርፆ ንፀወታ ዘለዎ ፍቕሪ ተላባዕ ኮይኑ ተፃወቲ ድማ ዓወት ንምርካብ ከይተሓለሉ ክሰርሑ ድልዋት እዮም
ኣብ መደምደምታ ፔፕ ጋርዲዮላ ከመሰልጠኑ ዝረኸቡ ዓወት ብምሃዝ ሜላታቱ ኣብ መሓዝ ኩዕሶ እግሪ ዝተመርኮሰ ኩዕሶ እግርን ቴክኒካዊ ክእለቱን ዘተኮረ ከምኡውን ተፃወቲ ናይ ምልዓል ዓቕሚ ክኸውን ይኽእል እዩ። ፍፅምና ንምርካብ ዝገበሮ ዘይሕለል ምድላይ ካብ ካልኦት ኣሰልጠንቲ ፍሉይ ይገብሮ። ኣብ ዘመናዊ ኩዕሶ እግሪ ዘለዎ ፅልዋ ድማ ዘይከሓድ እዩ። ጋርዲዮላ ኣብዚ ቅዲ ፀወታ ዘለዎ ፅልዋ ንነዊሕ ዓመታት ክቕፅል እዩ። ኣሰልጠንቲ ካብቲ ኣብዚ ስፖርት ዘለዎ ፍሉይ ኣቀራርባን መፅናዕትን ምምሃርን ይቕፅሉ ኣለዉ። ጋርዲዮላ ከመሰልጠኒ ዝተገነፀፎም ዓወታት ባርሰሎና ቢ ዲቪዥን ቴርሴራ 2007-2008 ባርሰሎና ዓባይ ጋንታ ላሊጋ 2008-2009 2009-2010 2010-2011 ኣካታተሉ 3 ግዜ ተዓዊቱ ኣሎ። ኮፓ ደል ሬይ 2008-2009 2011-2012 ሱፐር ኮፓ ዲ ስፓኛ 2009-2010-2011 ኣካታተሉ 3 ግዜ ተዓዊቱ ኣሎ። ቻምፒየን ሊግ ኤውሮጳ 2008-2009 2010-2011 ሱፐር ካፕ ኤውሮጳ 2009-2011 ዋንጫ ዓለማት ክለባት ፊፋ 2009-2011 ምስ ባየር ሙኒክ ቡንደስሊጋ 2013-2014 2014-2015 ኣካታተሉ 3 ግዜ ተዓዊቱሉ። ዲኤፍቢ ፖካል 2013-2014 2015-2016 ሱፐር ካፕ ኤውሮጳ 2013 ዋንጫ ዓለም ክለባት ፊፋ 2013 ተዓዊቱሉ። ጋርዲዮላ ከመሰልጠኑ ምስ ማንቸስተር ሲቲ ፕሪምየር ሊግ 2017-2018 2019-2020 ኣካታተሉ 3 ግዜ ብድምር ድማ 5 ግዜ ተዓዊቱሉ። ክብረ ወሰን ንኽሕዝ ን4 ግዜ ኣብ ታይትል ሬስ ይቃለስ ኣሎ። ዋንጫ ኤፍኤ ካፕ 2018-2019 2020-2023 ዋንጫ ኤፍኤል ካራባ ካፕ 2017-2018 2018-2019 2019-2020 ን4 ግዜ ተኸታተለ ተዓዊቱሉ። ቻምፒየን ሊግ ኤውሮጳ 2022-2023 ሱፐር ካፕ ኤውሮጳ 2023 ዋንጫ ዓለም ክለባት ፊፋ 2023 ናይ ውልቁ ዝተጋነፀፎም ዓወታት ሽልማት ዶን ባሎን 2009-2010 ዋንጫ ሚጌል ሚኖስ 2008-2009 ብሉፅ ኣሰልጣኒ ኦንዞ ዲ ኦነር 2009-2012 መፅሄት ኩዕሶ እግሪ ዓለም ብሉፅ ኣካየዲ ስራሕ ዓለም ኢላ ሰሚያታ 2009-2011 ብሉፅ ኣሰልጣኒ ክለባት ዓለም IFF HS 2009-2011 ብሉፅ ኣሰልጣኒ ኤውሮጳ ሽልማት ኣልፍ ራምስ 2011 ብሉፅ ኣሰልጣኒ ኤውሮጳ 2008-2009 ብሉፅ ኣሰልጣኒ ናይዚ ዓመት ዩኤፋ 2008-2009 ብሉፅ ኣሰልጣኒ ላሊጋ 2009-2010 ኣካታተሉ 4 ግዜ ብሉፅ ኣሰልጣኒ ዓለም ፊፋ 2011 ሽልማት ኩዕሶ እግሪ ግሎብ ሽልማት ሞያ ኣሰልጣኒ 2013 ሽልማት ኩዕሶ እግሪ ግሎብ ብሉፅ ኣሰልጣኒ ክፍለ ዘመን 2020 ብሉፅ ኣሰልጣኒ ፕሪምየር ሊግ ናይ ዘናዋርሕ ተባሂሉ ተሸሊሙ ለካቲት 2017 መስከረም 2017 ጥቅምቲ 2017 ሕዳር 2017 ታሕሳስ 2017 ለካቲት 2019 ሚያዝያ 2019 ጥሪ 2021 ለካቲት 2021 ሕዳር 2021 ታሕሳስ 2021 ብሉፅ ኣሰልጣኒ ፕሪምየር ሊግ ናይ ዓመት ስፖርት 2017-2018 2018-2019 2020-2021 ከምኡውን 2020-2023 ብሉፅ ኣሰልጣኒ ፕሪምየር ሊግ LMA 2017-2018 2020-2021 ከምኡውን 2020-2023 ብሉፅ ኣሰልጣኒ ደቂ ተባዕትዮ ዩኤፋ 2020-2023 ብሉፅ ኣሰልጣኒ ኩዕሶ እግሪ ፊፋ 2020-2023 ተዓዊቱሉ። ወርቂ መዳልያ ንጉሳዊ ስርዓተ ስፖርት ብሉፅነት 2010 ሽልማት ብሉፅ ካቶሎኛ 2009 ተሸሊሙ። መግለፂ ብሉፅነቱ ካብ ተፃወቲ ካብ ፔፕ ብዙሕ ተማሂረ ንሱ ጂኒየስ እዩ። ካብ ካልኦት ኣብ ሓደ ዓመት ንላዕሊ ኣብ ሓደ ሰዓት ካብኡ ተማሂረ። ኣብ ሜዳ ናብ ዝቕፅል ደረጃ ጥራይ ዘይኮነ ኣብ ኣእምሮ ከየልዕለካ። ዶግላስ ኮስታ ንፋዕታ ኣሰልጠንቲ ነይሮም እዮም። ፔፕ ግን ካብ ማስተርስ ዲግሪ ንላዕሊ እዩ ነይሩ። ፕሮፌሽናል ምዃን እንታይ ምዃኑ ዝቐልጠፈ ቆርሲ ነይሩና እዩ። ሰርጆ ቡስኬት ኣብ ሂወተይ ትዛዕበየ ፅልዋ ዘለዎ ኣሰልጣኒ እዩ። ክበፅሖ ከም ዝኽእል ኣብ ዘይፈለጥክዎ ደረጃ ልዕል ኣቢልና ኣሎ። ኩሉ ቀሊል ኮይኑ ይርኢ ኣለኹ። ንሱ ሳንዱቕ መሳርሒታት ይበካ፣ ካብቶም ዝሰርሑ መሳርሒታት ድማ ይበፅሑ። ሮድሪ ምስ ፔፕ ምስራሕ ስምባደ ዝፈጥር እዩ ነይሩ። ኣብ ደገ ኣብ ቻምፒየን ሊግ ይኹን ኣብ ጀርመን ዝበለፀ ኩዕሶ እግሪ ተፃዊትና ካብ ኩለን ካልኦት ጋንታታት ዝሓሸ። ጋርዲዮላ በዚ ክምስገን ይግብኦ። ንባየር ብኩሉ መድያት ቅድሚት ኣስኪርዋ። ከም ተፃዋታይ ኩዕሶ እግሪ ይኹን ከም ሰብ ብዙሕ ካብኡ ተማሂረ። ማኑኤል ኑየር መዓልታዊ ብዎ ክስልጥን ኣብ ዓለምና ዝበለፀ ኣሰልጣኒ ክትከውን ፅቡቅ ቦታ እዩ። ኣብ መወዳእታ ንሱ እቲ ዝበለፀ ኣሰልጣኒ ስለ ዝኾነ ንሱ እውን ካብ ዝረኸብክዎ በሊሕ ወዲ ኩዕሶ እግሪ እዩ። ኤርሊንግ ሃላንድ እቲ ታክቲሽያን ብታክቲክ ንዓይ ኣብ ዓለም ዝበለፀ ኣሰልጣኒ እዩ። ጋርዲዮላ ናይ ቦታታት ስምዒት ኣለዎ። ከም ተፃዋታይ ድማ ድሮ ከምኡ ነይሩ። ፍፁምነት ዝደሊ ሰብ እዩ። ኣይረን ሮበን ሸዑ ኣብ ማእኸል ፀወታ ኣብ እትህልወሉ እዋን ብዙሕ መፍትሒታት ይበካ። ዳርጋ ኩሎም ድማ ኣብ ግብሪ ምስ ኣተኻዮም ቁና መፍትሒታት ኮይኖም ትረኽቦም። ኣንድረስ ኢነስታ ብመዳይ ተቃውምቲ ምትላል ምድላው ፀወታን ፍታሕ ምንፃን ኣብ ዓለም ዝበለፀ እዩ። ቶኒ ክሮስ ብመንፅር ሜላታት ፍፁም ዝተፈልየ ደረጃ ዘለዎ ንምእማኑ ዘፀግም ኣሰልጣኒ እዩ። ብሓቂ ተፃወቲ ንኽምዕብሉ ይሕግዝ እዩ። ኣብ 30 ዓመት ዕድመ እውን ከይተረፈ ንኽመዓይሽ ሓጊዙኒ።
ምስ ፔፕ ካብ ዋንጫ ምዕዋት ንላዕሊ ብዛዕባ ታክቲክ ብዝሓስበሉ ኣገባብ ፃወታታት ዝትንትን ንፍሉያት ተፃወትቲ ጋንታታት ዘዳልውን ኣገባብ ብዙሕ ተፃወትታት ማዕቢሉ እዩ። ፊሊፕ ላሃም እቲ ውጥረት ዝመልኦ ኣዝዩ በሊሕ እዩ። ኣብ ዝኾነ ቦታ ምስ ዝኾነ ኩዕሶ እግሪ ይላመድ ነይሩ። ፍጹምነት ዝደሊ ውጥረት ዝመልኦ እዩ። እንታይ ይገብር ብዘይገድስ ክሳብ ቁኑዕ ዝረከብ ይቕፅል። ፔፕ ጋርዲዮላ ሙዚቀኛ ክኸውን እንተዝፍትን ንፉዕ ሙዚቀኛ ምኾነ ናይ ስነ ልቦና ክኢላ ክኸውን እንተዝደሊ ንፉዕ ናይ ስነ ኣእምሮ ክኢላ ምኾነ ክተኣምኖ ዘፀግም ኣሰልጣኒ እዩ። ወልፊ ኩዕሶ እግሪ ጥራይ እዩ። እግሩ ኣብቲ ህንፃ ምስ ረገፀ ኩሉ ብዛዕባ ኩዕሶ እግሪ ጥራይ እዩ። ኩሉ ንዝቕፅል ፀወታ ጥራይ እዩ። ብዛዕባ ኩሉ ልዑል ክዛረብ ኣይክእልኒ። ኣብዚ ዓመተ ስፖርት ኣብ ገለ እዋናት ባዕሉ ፀወታታት ከም ዝተዓወተ ተዛሪበ ጃክ ግሪሊሽ ፔፕ ሙሉእ ብሙሉእ ካልእ ነገር እዩ። ህያው ኩዕሶ እግሪ ተላባዒ ይኸውን። መዓልታዊ ክትንስእ ከለኻ እቲ እትገብሮ ዘለካ ዋጋ ከም ዘለዎ ልምምድ ልዕሊ ኩሉ ባህርያዊ ምዃንን ከም ዝስምዓካ ይገብር። ጃቪየር ማስኬራኖ ይነብር ኩዕሶ እግሪ የስተንፍስ። ኣብ ነፍሲ ወከፍ ፀወታ ከም ዝነብር ትርእዮ። ትጋገሞ ንሱ ይጭድረልካ ወይ ፅቡቅ ምሕላፍ ጌርካ ንሱ ድማ ከጣቃ ይጭድር። ንሱ ኩሉ እዩ። ንሱ ከምኡ ዓይነት ንፉዕ ኣሰልጣኒ ዝኾነ ክብለካ ዘሎ ኣብ ገፅካ ዝብለካ ኤደርሰን እቲ ጁኒየስ ፔፕ ኣብ ካምፕ ኖ ካብ ካልኣይ ደረጃ ንነፍሰይ ክድርብያ እንተዝብለኒ ኣብ ታሕቲ ፅቡቅ ነገር ክህሉ ኣለዎ ኢለ ማሕሰብኩ። ዳኒ ኣልቨዝ ፔፕ ንነገራት ቅድሚ ምፍፃም ይርዮም ከምዚ እዩ። ንሱ ይገልፀልካ እሞ ብኡ ንብኡ ትሕዞ። ቅድሚ ሕጂ ርእዮ ዘይፈልጥ ነገር እዚ ድማ ንኩሉ መዳያት ዝኸይድ እዩ። ካብ ሓላ ውላድ ክሳብ ኣጥቃዓይ ኣብ ዝሓለፈ እዋን ገለ ኣሰልጠንቲ ዝያዳ ኣብ ምጥቃዕ ገሊኦም ድማ ዝያዳ ኣብ ምክልኻል ኣተኪሮም ነይሮም። ግን ንሙሉእ ሜዳ ይሽፍን ንሱ ናይ ኩዕሶ እግሪ ጂኒየስ እዩ። ዴቪድ ሲልቫ ንስኡ ልምምድ ብምግባር ናይ ብሓቂ ዘገርም እዩ። ንኩዕሶ እግሪ ዳግማይ ዝመሃዘ ዝመስል ዴቪድ ኣላባ ሓደ መዓልቲ ኣብ ካልእ ቦታ ክፃወት እንተደኣ ኣለኒ ምናልባት ዝበለፀ ቦታ ኣይክኸውን ግን ዓይንተይ ዓሚተይ እንታይ ከም ዝደሊ ብልክዕ ፈልጥ እየ። ምክንያቱ 6 ዓመት ምስኡ ስለ ዝፀናሕኩ ደዋ ይብልኒ እቲ ፀወታ ይምዕብል ከም ዘሎ ስለ ዝፈልጥ እተን ካልኦት ጋንታታት ምሳና ክላመድ ኣይፈቅድን እዩ። ዓመት መፀ ዝተፈለየ ነገር ክፈጥር ይፍትን። እተን ካልኦት ጋንታታት ኣገባብ ፀወታና ከይለምዶ በርናንዶ ሲልቫ ፔፕ ጋርዲዮላ ካብ ዝረኣኹም ዝበለፀ ኣሰልጣኒ እዩ። ኣብ ግዜ ዝቀደመ ሰብ እዩ ነይሩ። መፅኣ ናይዚ ስፖርት እዩ። ፈፂሙ ድማ ከይቅየር ተስፋ ይገብር። ቲየሪ ሄንሪ ምስ በዓል ከም ጋርዲዮላ ዝኣምሰለ ኣሰልጣንቲ ክሰርሕ ከለካ ነዚ ስፖርት ብፍፁም ዝተፈለየ መንገዲ ኢኻ ትሪኦ። ምእንቲ ኩዕሶ እግሪ ኣብ ዓደይ ቤልጅየም እዚ ኩሉ ፍልጠት እንተዘመሓላለፉ ፅቡቅ ምኾነ ነዚ እየ ድማ ድሕሪ ሕጂ ኣሰልጠንቲ ኣይፋል ዘይብል ዘለኹ ንዕኡ ምዕዋት ኣገዳሲ እዩ። ፍልስፍና ግን ካብ ዝንላዕሊ ኣገዳሲ እዩ። ፔፕ ካብ ፀረ መጥቃዕቲ ሜላታት ዓወት ካብ ምርካብ ብመትከላት ኩዕሶ እግሪ ክሳዕር ይመረፅ። ኩዕሶ እግሪ ምጥቃዕ ኣዝዩ ዝፈቱ ኬቨን ዴብሮይን ፔፕ ካብ ዝረከብኩም ዝበለፀ ኣሰልጣኒ እዩ። ኩሉ ዝሓስቦ ኩሉ ግዜ ኣብ መወዳእታ ኮይኑ እዩ ዝውዳእ ነይሩ። ንነገራት ዝርእየሉ ገባብ ንፀወታታት ዝዳሎን ዝረዳድአሉን ኣገባብ ፍሉይ እዩ። ሊዮነል ሜሲ ዝያዳ ንፀወታ ዘንብብን ንኩሉ ዝሕሰብ ኩነታት ዝሽፍንን ጂኒየስ ይመስል። ኩሉ ግዜ ንተፃወቲ ከመይ ገይሮም ቦታ ከም ዝፈጥሩን መፍትሒ ከም ዝረኽቡን የርእዮም እዩ። ከምኡ ዝኣምሰለ ኣሰልጣኒ ድማ የለን። እዚ ድማ ምናልባት ኣብ ዓለም እቲ ዝበለፀ ይገብሮ ኢልካ ይጉንደባን። ዝኸበርኩም ተሓዘብትና ታሪክ ህይወት ጋርዲዮላ ኣብዛዚምና ኣለና። ላይክ ሸር ሳብስክራይብ ብምግባር ከዓ ምትብዓኹም ኣይፈልየና እንዳበልኩ ፅቡቅ ግዜ ከተሕልፉ እንዳተመነኹ ይፋነወኩም። ኣብ ካልኦት ትሕዝቶ ይረኽበና። ሰላም